ሰላምታና ይብጻሕኩም ክቡራት ተኸታተልትና። ብሰሉስ ንሳልሳይ መዓልቱ ዝቐጸለ ዙር ሩዋንዳ ምስ ኢጣልያዊት ክለቡ ዝወዳደር ዘሎ ኤርትራዊ ሄኖክ ሙሉብርሃን ቀዳማይ ደረጃ ብምሓዝ ናይ መድረኽ ዓወት ኣመዝጊቡ። ኣብቲ 199.5 ኪሎ ሜትር ዝሸፈነ ውድድር ሄኖክ ብሉጽ ብቕዓት ብምንጽብራቕ እዩ ናይ ቀዳማይ ደረጃ መሪሕነት ሒዙ። ሄኖክ ሙሉብርሃን ኣብ ቀዳማይ መድረኽ ሳልሳይ፣ ኣብ ካልኣይ መድረኽ ድማ ካልኣይ ደረጃ ብምሓዝ ውድድራቱ ምፍጻሙ እውን ዝዝከር እዩ። ተቐዳዳማይ ሄኖክ ሙሉብርሃን በዚ ናይ ሳልሳይ መድረኽ ዓወቱ ንብጫ ማልያ ኣብ ዝግበር ውድድር ቀዳማይ ተርታ ብምሓዙ፣ ኣብዚ ናይ ሎማዓንቲ ን138.5 ኪሎ ሜትር ዝሽፍን ውድድር ብጫ ማልያ ለቢሱ እዩ ክወዳደር። ብዘይካዚ ኣብ ናይ ሳልሳይ መድረኽ ውድድር ዙር ሩዋንዳ ናይ ባይክ ኤድ ዳዊት የማነ መበል 12፣ ናይ ክለብ ተሬንጋን ፖሊጎን መትከል ኢዮብ መበል 13፣ ከምኡውን ኣባላት ሃገራዊት ጋንታ ኤርትራ ዓወት ኣማንን ዩኤል ሃብተኣብን መበል 33 ከምኡውን 49 ተርታ ሒዞም ውድድሮም ፈጺሞም ኣለዉ። ንብጫ ማልያ ድማ ዳዊት የማነ ካብ ሄኖክ ሙሉብርሃን 11 ካልኢታት ጥራይ ድሒሩ ኣብ 10ይ ደረጃ፣ ከምኡውን መትከል ኢዮብ ብተመሳሳሊ ግዜ 11 ካልኢታት ተፈልዩ ካብ ሄኖክ ሙሉብርሃን መበል 11 ተርታ ሒዞም ኣለዉ። እምበኣርከስ ክቡራት ተኸታተልትና፣ ከም መቐጸልታ ብተኸታታሊ እነቕርቦ ዘለና ንሳልሳይ መድረኽ ዙር ሩዋንዳ ኣመልኪቱ ምስ ኣሰልጣኒ ሙሴ ኣሴል ዝተኻየደ ሓጺር ቃለ መሕትት ቀጺልና ከነቕርበልኩም ኢና። ምክትታልኩም ኣይፈለየና። ሎሚ ሓደ ካብቲ ከበድቲ እዩ ነይሩ። ናይ 199 ዳርጋ 200 ኪሎ ሜትር እዩ። ካብ ዝጅምር ኣትሒዙ እቲ ጸወታ እውን ርሱን እዩ ነይሩ። እቲ መጀመርያ ካብ ጸወታ ንሕና ብናይ ዳንኤል ብሽክለታ ምብልሻው ኢና ጀሚርና። ብዝኾነ ድሕሪ ክንደይ ጻዕሪ እኳ ኣትዩ ተኾነ፣ ብድሕሪኡ እውን ዳርጋ ኣብዚ ከባቢ 160 ኪሎ ሜትር ምስ ተጓዓዝና እውን ኣዝዩ ማይ ስለ ዝተቐበለና፣ ተቐዳደምቲ ናብኡ ክልተ፣ ብፍላይ ሃገርን ዓወትን ኣኽሊልን ዝወደቑ ክልክልዎ እንከለዉ፣ ንሃገር ግን ናይ መውደቕቲ ሓደጋ ኣጋጢምዎ ማለት እዩ። ግን ኣምላኽ ይመስገን ካብ መስበርቲ ካልእ ይኹን ደሓን እዩ፣ ተሲኡ ንውድድሩ ቀጺሉ እዩ። ብኸምኡ እንዳቐጸለ ኣብቲ ናይ መጨረሻ ዝነበረ ቁልቁለት ማይ ዝተሓወሶ ኣዝዩ ሓደገኛ ውድድር ዳርጋ ኣርብዓ ዝኾኑ ነታ ግሩፕ ኣቑሪጾማ ክኸዱ ክኢሎም። ካብ ናይ ኣፍሪቃ ጋንታ፣ ነዞም ፕሮፌሽናል ናትና ገዲፍኪ፣ ሄኖክ፣ መትከል፣ ዳዊት ገዲፍኪ፣ ካብ ሃገራዊት ጋንታ ኤርትራ እቲ ዝቐለጠፈ 33 ደረጃ ዝሓዘ እቲ ንኡስ ተቐዳዳማይና፣ ዓወት የማነ እዩ ማለት እዩ። ስለዚ፣ ኣብዚ ናይ ሎሚ ውድድር ኣዝዩ ሓያል እዩ ነይሩ። ንክትውድኦ እውን ብዙሕ ኣጸጋሚ እዩ ነይሩ። ቅድሚ ዓወት ተሰሪዖም ዘለዉ ኩሎም ብጀካ ሓደ ናይ ሳውዝ ኣፍሪካ እንተዘይኮይኑ ኩሎም እቶም ናይ ወርልድ ቱር ዝቀዳደሙ እዮም ማለት እዩ። ብዓብዩ ግን፣ ነታ ጸወታ እውን ሄኖክ ኤርትራዊ ብምስዓሩ፣ ንዓና ኩሉ ሓደ እዩ። ዓወት ዓወት እዩ። እቲ ዘድልየና ነጥቢ እዩ። ብወዲ ጋንታና ምትሓዙ፣ ብኤርትራዊ ምትሓዙን ኩሉ ሓደ ስለ ዝኾነ ሙሉእ ዓወት ነይሩ ክንብሎ ንኽእል ኢና። ጽባሕ እውን ልክዕ፣ ሰለስተ ነናይ ሓደ ካታጎሪ ናይ ዓቐበት ኣለዎ። ኣታውን ወጻን፣ ኣታውን ወጻን ጽባሕ ብስፕሪንት ክውዳእ እዩ ዝብል ግምት እዩ ዘለና። ብዝተኻእለ መጠን ንሕና ንሃገራዊት ጋንታና ጉዳይ እንዳገበርና፣ ከም ኤርትራዊ መጠን እቲ ናቱ ነጥቢ እውን ንዓና ስለ ዘገድሰና፣ ክብርና እንዳዓቀብና፣ እቲ ካባና ዝድለ ሓገዝ እውን ንዕኡ እናሃብና ነቲ ውድድር ክንካፈሎ ሰናይ ምንዮትና እዩ። ኣይ ሆፕ እዛ ብጫ ማልያ ሽሕ እኳ ቀልጢፋ ብዝባን ሄኖክ መጺኣ እንተሃለወት፣ ዝተኻእለ መጠን ከም ንዓኹም ዓቀባ፣ ዝከኣለና ከነበርክት ኢና። ለውጥታት ምናልባሽ ከሸግሩ ይኽእሉ እዮም። ሓደ እቲ ክልተ መዓልቲ ስቴጅ ስዒርዋ ብጫ ማልያ ገይርዋ ዝነበረ ናይ ጎልጎል ሰብ ከም ምዃኑ መጠን፣ ምናልባሽ ኣብቲ ጎልጎላት ብዙሕ ነገራት ክገብሩ ይኽእሉ ይኾኑ። ብሃገራዊት ጋንታና እውን ንሕና ካብቲ ክንገብሮ ዝቐነና ቁሩብ ኣጸዋውታ ጽባሕ ልውጥ ከነብል ኢና። ምኽንያቱ ብኸመይ መንገዲ ነቲ ውድድር ንውድኦ ክሳብ ናይ ሎሚ ዝነበረት ናይ 200 ኪሎ ሜትር ብርትዕ ስለ ዝኾነት ሓይልና እንዳዓቀብና ክሳብ ሕጂ ክንመጽእ ጸኒሕና። ካብ ሕጂ ግን ዝኾነ ይኹን፣ ብውሱናት ሰባት ካልእ ናይ ምጥቃዕ ስልቲ እንዳኣተና ክንሃድም ናይ ምፍታን፣ ከምኡ እውን ሰለስተ ነገራት ተኸፋፊልና ናብ ረብሓና ክነውዕሎ እቲ ዝከኣለና ክንሰርሕ ኢና። ምኽንያቱ፣ ሓደ ዓቢ ጉዳይ ናይ ሄኖክ ኣሎ፣ ሸለል ኢልካ ኣይረኣን እዩ። ልዕሊ ዝኾነ ነገር ከኣ ኩሎም፣ ዋላ መትከል፣ ዋላ ዳዊት የማነ፣ ኩሎም ኣብ ጽቡቕ ኣለዉ፣ ብዙሕ ነጥቢ ሒዞም ኣለዉ። ናትና እውን ከምኡ፣ ዓወት ከምኡ፣ ዩኤል፣ እዚኣቶም እውን ኣብቲ ጽቡቕ ደረጃ ስለ ዘለዉ፣ ናታቶም ደረጃ እውን ዓቂብካ ንቕድሚት ናይ ምምጻእ ስራሕ ክንሰርሕ ኢና ማለት እዩ። ስራሕ።